ሰኑ። ኣቤት። እንታይ ደኣ ኣይረኣኽናን? ደሓን ዶ? ከመይ? ቢራ። እዚ ኸኣ ሌላ ኣሎ። እዚ ኸኣ ሳሙና ዓርከይ። እዚኣ ኸኣ ሶሎ ትበሃል ሳሙና እያ። ኣታ፣ ከመይ ዝበልዋ ቆልዓ ፈረስ? ፈቲኻ ኢኻ። ተፈታዊ ወሳኒ ይኽፍዩ፣ ዋ፣ ተፈታዊ ቆልዓ ኣሎ። እዋ፣ ሞለ? ሞታ ይገርግጸልካ ዶ? ግን ምርዓዋ ጥራይ። ኣነ ደኣ ምርዓዋ ጸገም የብሉን። ንሳ ክትምርዓዋ። እንታይ ጸገም ኣለዎ? ናይዚ ደራባይ ግደፎ። ባዕለይ ከእምነካ። ምሽ? ዋ። ዋ። ኣያ መልኣክ። ስማዕ፣ ኣበይ ኢኻ ክትፈልጠን ኩለን ዘመድ? ኣብ ዳእትና እንዳ ባር፣ ኣብ ዳእትና እንዳ ሻሂ፣ ኣብ ዳእትና ቤት መግቢ። ግድን ንዓኻ ትፈልጥ ሓንቲ ወይተራ። በቃ፣ እዚኣ ምጻእ። ሳላ ትጻረድ ዋና ሃይማኖት። መቑነን ደቂ ክላስካ ወይተራ። ይገርም እኮ እዩ። ዝገርም ነገር ካሰ። እምባ፣ ሙሉእ ወይተራት። ሰብ ጓል ክላስካ? ወዲ እለይባ፣ ሰኑ ኸ ጓል ክላስካ ድያ? እወ፣ ጓል ክላሰይ እንድያ ነይራ። ዝገርመካ ሞኒተር ነይራ። እንታይ ዛረባ ኣላ? ሞኒተር ነይራ። ትኸውን እዚኣ ፈረስ እንድያ። እወ። ስማዕ እንዶ። ኦ፣ እንታይ ንኸፍል ዘለና? ቢራ ኸኣ ንጋብዛ። ትሰቲ ዲኻ? ምስ ሰበይ ትብሎም ጥራይ እያ ትሰቲ። እታ ምስዞም ኣለ በሊ ገለ ትሰቲ። እሞ ባዕሊ የማነ ሰባ እንዲኹም። እታ ኾንካ እታ ሰባ እንዲና ኣለና። ሰኑ። ኣቤት። ሰኒቲ። ንዕስካ ሓንሳብ። መጻ። ሰላም። እሞኸ? እዚ ትርእዮ ዘለኺ ሳሚ ዝበሃል ክጋብዘኪ ደልዩ። እውይ፣ thank you። Thank you ሳሚ ሽኮር። ኣታ፣ ከመይ ኢላ ትቐትል? ሰሚዕካ ዶ በለት ሳሚ ሽኮር እኮ ኢላ። ዋታ ደይ እሞ ሽኮር እኮ ኢኻ። ደይ መስትያት ዘይትርኢ ኮንካ ኢኻ ገጽካ እምበር ማራ እኮ ኢኻ ሽኮር። ምሽ ዶ? ዋ። ዋ። ኣይዘራና። ሰሊጥካ እዩ። ዋ። ወይ ኣነ ሽኮር። ስተን፣ ስተን፣ ስተን። እዚኣ ተሰሊጠ እየ መርዓዊ። ናይ ሰናይትን ናይ ሽኮር ማይ ጋብዘካ። ይኣምነለይ። ኣጆኻ። ይኣምነለይ። ጋብዘካ፣ ጋብዘካ ኢና መግለፉ። ኣሰላ፣ ኣሰላ። ኣጆኻ። ኣና ትፈልጠና ኢኻ። ገና እኮ ቲክታክ። ሻ፣ ሻ። ዋ፣ ታሪክ ኣይሰምጥን። ፍቓድ እዩ፣ ፍቓድ፣ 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 ፍቓድ። ሰናይ ኢኻ። ሰብ ጸጉሪ ዋ ከይዳ። ኣነ የማነ፣ ዝራ ጸጉሪ ዋ ከይበለ ወሲድዋ ኣሎ። ንምንታይ ፈሊጠላ? እወ፣ ዋ ከይዳ። ታዋይ። ንዕለ፣ ዓርባ ዋ። ዓርካ፣ ዓርክ ለዋል። እንታይ ፈሊጠ እማ ኣነ እንታይ ኣነ እማ ናይ ነብሰይ ጥራይ ዝፈልጥ። ኣታ የማነ እንታይ ኮንካ እታ? ዋ። ሕጂ ዶ ባዕለይ ደስ ዝጠርካ? ናበይ ብሎ ፎግራ ትብል ትጸንሕ? ታውን ካድ ኣሻኳ ስኒ። ሃ? ድሓር ሓዳር ምስ ገበረ፣ ካብ ገዛ ትንተስ ኢላ። ዋላ ዲሽ፣ ዋላ ናብ ቢሮ፣ ዋላ ናብ ቢሮ፣ ናብ ቢሮ፣ ኣብታ ገዛ ኮፍ ኢላ። ኢላሽ። ሸነ መጽኢ ዝጸበየትንስ ገሸ መጽኢ ክትጽበየኒ? ታንካታ። ድሓር ንሳ ኸኣ ኣይኮነትን እኳ፣ ንሱ እዩ እኳ ብሓይሊ መጺኡ ወሲዱ። መሰኻሰልካ ዲኻ? እንታይ ደኣ ምኽሪ? ኣታ ትለኽዖ። ሸጊጋ። ይተወን። ሸጊጋ። ኣታ? ሸጊጋ። ኣነ ሸጊግ ስማዕ ጥራሕ። ደገ ውፅእ እሞ ዓምጦ ከውፅእ። ዋ። መዓንጦ ከውፅኦ? ኮላሊት ክርከባ ዘለኻ እውን ክርከባ ንኽእል ኢና። ሽፉ እሞ ክንዲ እንዳ እሞ ኣርባዕተ ኣርባዕተ መስስ። ነዚ ኮላሊቱ መዓናት ወቕቶ። ዋይ፣ ብላሽ ኢኻ ትስኻ። ቀጭን ኢልካ ተመን ትርግእ ትብል ዓባይ። ትሰብሮ እኳ እያ። ሕጂ እቲ ክገብሮ ዝግበአኒ ክገብሮ እዩ። ጥራይ ስምዐኒ። ንስኩም ድሕሪ ደቓይቕ ናይ ግብ። እሱ ድዩ ጠምጠነ እዩ። ተቓላጢፍካ ኣምቡላንስ ትጽውዕ። ኣነ ዲቐ ቁርቁጦ ተጸኒሐ ግን ተቓላጢፍካ ንሰሉ ትጽዋዕ። ኣሶም ኣላ ኣምቡላንስ። እታ ስብነት ኢልካ ክትሪኦ። ረዶ? በረቐ ነገር። ጻዕዳ ጽንዓ። እምነተይ፣ ዝኸርካ ዲኻ ኣታ? ኣነ እኮ ክባእስ እየ ዝኸድ ኣለኹ። እናተባእስኩ ጻዕዳ ጥራሕ ደም ኣየፍሰስካ። ካሶቲ ኣብ ዓይንኻ ኣይዕለል። ብዝጋምባ ኣይትውደቕ በለ። ኩሉ ንዓኻ እዩ። ኣነ፣ ካሶቲ ኩሉ ንዓኻ? ኩሉ እቲ ናብ ኣንጻር ጋንታኻ እዩ። ከይደ፣ ደቓይቕ። ምን ያህል? በጣም፣ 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 በጣም። ጥራይ፣ ኣይኮነን ጥራይ። ኣታ፣ ኣታ፣ ክመጸካ እየ፣ ሕራይ፣ ሕራይ፣ ሕራይ። ስቐል፣ ስቐል፣ ስቐል። ዋይ። ዋ። ኣይ፣ ባሲ፣ ባሲ ቤት ኣሎ። ባሱ። ዋ። ባሱ ኣሎ። ንስኻ ተራእየካ ግዜ? ምዕሶና ሃብተ። ኣነ ነዚ ሰብ እዚ ምዒደዮ፣ መኺረዮ። በቃ፣ ኩሉ ልፊት ወዲ። ኣነ ብነብሰይ ባሲ ዝበሃል ኣይፈቱን እየ። ዋ። ኣታ ሓወይ፣ ሳሚ በሃል መን ኢኻ ሽምካ? ኣ? ሳሚ በሃል፣ ሳሚ፣ መን እዩ ሽምካ? ፍትዊ። ዋይ፣ ፍትዊ ሓወይ። እንታይ ደኣ ደሓን ዲኻ ደኣ እንዳተቐንዘኻ ድቃስ ከሊእኻና? መኪና ድሕሪ ማትካ? ብኣፓላሳ ኢኻ ጸዲፍካ? ኤሌክትሪክ ሒዝካ? ኣታ ሓወይ፣ እንታይ ደኣ ኮይንካ እሞ እዚ ኩሉ ተጀላሊፍካ ኣለኻ? ሰብ። ሰብ። ሰብ ከምዚ ገይሩ ሃሪሙካ? ኣጆኻ፣ ኣጆኻ፣ ኣጆኻ። ሰብ ከምዚ ገይሩ ሃሪሙካ? ኣይ፣ ከምዛ ናተይ ማለት እያ። ንዓኻ ኸ ሰብ ድዩ ሃሪሙካ? እወ ሰብ እዩ። ገለ በለ የብሉ፣ ጨፍጪፍኒ። ሓደ ድዩ? ሓደ ወይ። ኣብቲ ባር ግን ብዙሓት ሰባት እዮም ነይሮም ክሃርመኒ ከሎ። ወይ ሓወይ፣ ወይ ሓወይ። ንዓኻ ኸ ሓደ ድዩ? ሓደ እዩ እሞ፣ ሓደ እዩ እሞ ግን መናኒን እንዲንታ። ኣብ ርዱእ፣ ርዱእ ደሓን፣ ርዱእ ፍቱሕ ሓወይ። ስማዕ እንዶ፣ እቶ ደኣ ክንደይ ይፈትው እዩ ዝወዲ ወይ ትብለኒ እምበርሲ፣ እንታይ ኸ ጌርካ ኢኻ? ፍቕሪ፣ እንታይ ፍቕሪ፣ ፍቕሪ? ፍቕሪ። እንታይ ፍቕሪ? ንሓፍቱ ኣፍቂረሉ። ኣንቂረሉ፣ ዘፍቂረሉ። ኣፍቂረሉ፣ እታ ሓወይ። እሞ ተፍቀርካሉ ከምዚ ገይሩ ሃርመካ? ወሸለ ኣፍቂርካሉ? ኣብኡ ኸዓ ንእሽተይ ተኣሽሙ ሒዛሲ። እንታይ? ጥንሲ ንእሽተይ ሒዛስ። ጥንሲ? ረጎደ፣ ድሕሪ ፍቕሪ እኮ ጥንሲ እዩ ደሎ። ሓዋሲ እንታይ እዩ ሽግሩ? ንስኻ ንፉዕ ኢኻ እታ፣ ንስኻ ርዱእ ኢኻ እታ። እሱ ደኣ ተመርዓዋ ሓዳር ግበረላ ይብለኒ ኣሎ። እዚ ደኣ ሓቁ እንድዩ፣ እዚስ ሓቂ እዩ። እንታይ ኮንካ እሞ ስድራ ደይትሰድድ? ክሰድድ ኣይክእልኒ። እሂ፣ የለውን ድዮም? ኣለዉ እምበር። እሞ እንታይ ደኣ ተሓወይ ምርዳእ እኮ ኣብዩና ትባህርኻ። ኣነሲ በዓል ሓዳርን ኣቦ ክልተ ቆልዕትን እየ እሞ ሕጅስ ኣይሰድድሲ ኣይክእልን እየ። ንስኻ? ንስኻ? ሓቁ እንድዩ ደኣ። ስማዕ እንዶ፣ እቲ ሓዋን ኣፍቃሪትካ ጠኒሳ ደላ ፈልጡ ዶ በዓል ሓዳር ምዃንካ? ዋ! ንሱ ተዝፈልጡ ደኣ ነዛ ፍርቂ ጎነይ እንድዮም መናንዮም ዘለዉ። እዛ ፍርቂ ጎነይ ንገደፍዋ ኢልካ ምሓሰብካ ንስኻ። ኣነ ኸኣ ከምኡ እንደ ክሓስብ ጸኒሐ። ክንደይ ክድንግጽ እዩ ወደይ። እንታይ ደኣ ትንክፍ ጥራይ ኣቢልዎ ከይዱ እኮ እየ ክብል ጸኒሐ። ሎሚ እዚኣ ሃርመና፣ ጽባሕ በዚኣ ከበራርየና ኸውን። ከበራርየና ኸውን ከይንሞቶ። እሞ ሕጂ ደኣ እንታይ ክትገብር ኢኻ? ክሕግዘካ ድዩ ትሕግዘኒ? ዋ፣ ጣዕመይ፣ ሳሚ ጸገም ኣለዎ ዝበለካ ኣሎ ድዩ? ኢለካ ድየ? ኢለካ? እሞ ንዓይ ሓግዘኒ። እስኪ ሓራይ እንታይ? ቦቕ። ንስኻ ሰባት ኣኻኺብካ ንኣሽቱን ዓበይትን መንእሰያትን ኣዕሩኽን ሽማግለን ዝኾኑ ኣብታ ትብጻሕኩም ሽማግለ ኮንኩም ትኸዱለይ፣ ኣብታ መርዓ ኣዕሩኽ ኮንኩም ትውዕሉለይ፣ ወራዶ መርዓ ትኾኑለይ። ሽዑ ኣብቲ ትብጻሕኩም ተዋሃብናዮ መመለሲ እግሪ ትወስድዎ። ኣብቲ መርዓ ተዋሃብናዮ ገዝሚ ከዓ ትወስድዎ። ሽዑ ኣነ ከዓ ነታ ጓል ወስዳ እንታይ ህድኣ። እስከ ኣብርህለይ። እንታይ እሞ እዚኣ መብርህቲ እንድያ? እቲ መምለሲ እግርን እቲ ገዝምን ትወስድዎ ንዓኹም። ኣነ ኸዓ መርዓተይ ሒዘ ይኸይድ፣ ነብሰይ ከዓ የድሕን። እሞ እቶም ገዛሲ ከመይ እዮም? ጽቡቕ ገዝሚ ህቡ ድዮም? እዋይ! ናቶም ገዲፍካ ተዛረብ። ቅድሚ እዚኣ ዝነበረት ሓፍታ ምንኣሳ ተመርዓ፣ 20,000 መምለሲ እግሪ ጥራሕ ሂቦም። 160,000 ገዝሚ ተዋሂቡ። 160,000? ኣንታ እንታይ ኮነ እዚኣ ጥንሲ እያ ደኣ። ብፍላይ እዚኣ ብሌን ዓይኖም እንድያ፣ ብሌን ዓይኖም እንድያ። ነዚኣ ዝገብሩላ ኣይፈልጥን እዮም። ፍሉጥ እንድዩ ብሌን ዓይኖም ምዃና። ከም ትፈትዋስ ኣባኻ ርእየ ኣለኹ። ብሌን ዓይኖም ስለ ዝኾነት እንድያ ዓይንኻ ኣብ ሰምኻ ዘለዉ ትርእዮ ዘለኻ። ሓቂ ዘረባ ኣጋጣሚ ፍትው ሓወይ ኣይተላለናን እምበር ስርሐይ እኮ ከምኡ እዩ። መርዓ ደኣ ኣበይ ምምርዓው ገለ እዩ ስርሐይ ሓቂ ዘረባ። ግን ፍትው ሓወይ ቃል መቕቱል እዩ። እተን ገዝሚ ይውሓዳ ይብዝሓ ንዓና እየን። ቅርሺ ይወስደልኩም። ኩለን ትወስዱ። ብእውነት? ብእውነት። ደሓን። ቴሌፎነይ መሓዛ፣ ቴሌፎነይ ሓዛ፣ ቴሌፎነይ ሓዛ። እምበር ስርሐይ ይገርመካ። ኣነ ደመርዓኽዎ ዳርጋ ጸኒዑ እዩ ዝነብር ዘሎ ባሕዳ። 07 ሓባዎ። 50፣ 40፣ 30። ኣረ፣ ደውለለይ ኢኻ፣ ፍትሓወይ። ዋ! ተሓጉሰካ። እንታይ ደኣ ደሊኻ ደኣ ክድውለልካ? ጥራይ ሕጂ፣ እቶም ሕጂ። ገዛ ኣረጋጋዮም፣ ሕጂ ጥራሕ። ንስኻ ኣረጋጋዮም። ጸገም የብሉን ናቱስ። ኣረ፣ እንታይ ጸገም ኣሎ? ሕጂ ደውለለይ ኢኻ። በቃ። ኣረ፣ ከይደ፣ ኣይደንጉ። ቀነለይ፣ ኣረ። ቀነለይ ሳማ። ኣረ። እንታይ ደኣ ከምኡ ተሓጋጊዝካ እምበር ንዓይ ደኣ መን ኣልሂኒ እንድዩ። ዘይገደፈለይ። ዋይ። ክላ ክንከዶ ነቲ ዶክተር። ስምዑ እንዶ ሰበይ። ኣቲ ንዓኺ እንዴ? ኣስምዒ እባ። እዚ ወዲ በይ ክትፈልጥዮ? መን ወዲ እዩ እዚ? ኣትፍትዎ እዩ ዋላ ፍትው ትብልዮ? ኣንታ ቁሩብ ኣይትሓፍርን ዲኻ? ንዕኡ ሃሪምካ ሆስፒታል ኣእቲኻዮ። ንዓይ ከኣ ኣብዚ ገዛ ዓጺኻ እንዳወዓልካሲ እንታይ ተሪፉካ ድሕሪ እዚ? እንታይ ክትደግመና? ንስኺ እኮ ሓብቲ ሓየሎም ኢኺ። እንታይ እሞ ሓፍቲ ሓየሎም ትኾንኩ? እንታይ ዲኻ ንስኻ? ሓብቲ ሓየሎም ማለት ሰሚዕኺ ኣለኺ? ቅድሚ መርዓ ምጥናስ፣ ምትንኻፍ፣ ምምርሳሕ፣ እዚ ማዕረ ክንደይ ከቢድ ምዃኑ ከርእዮ እየ። ሰሚዕካ ኣለኻ? እዚ ወዲ እዚ እኮ ንዓይ ኣይዓመጸንን። ድሌተይ ፍታወይን ዝገበርኩ ኣይኮነን ድዩ? ኣቲ ከምኡ ክትመልስለይ እስኪ። ዓበይቲ ኣሕዋትኪ ዘይገበሮ ተግባር ፈጺምኪ ከም ዘለኺ ይርዳእኪ ድዩ? ካብዚ ዝኸፍእ ከይመጸ ስድራኻ ሰዲድካ እቲ ዝግበር ግበር በልዮ። ሕራይ ዶ? ሕራይ ዋ። ኣብዘን ክልተ መዓልቲ ተቐላጢፍካ ገለ ትገብር በልዮ፣ ክጽበዮ እየ። የማነ፣ ንዓባ መጽሓፍ ጽናሓልካ። ናይቲ ዝበልኩኻ እንታይ ሓሲብካ? እቲ ወዲ ገለ ክነመርዐዎ ዝበልኩኻ። ኣታ ሳሚ ዓርከይ፣ ኣነ እዛ ጉዳይ ኣይተዋጻናን እያ። ገበን እያ። ጽባሕ ንግሆ ከተጣዕሰና እያ። የማነ፣ ኸ ስኢልካ ኢኻ በቃ። ነዚ ነገራት ኣከባቢድካ ገለ ኢኻ ትሪኦ። እዚኣ እንታይ ምስ ገበን ዘተሓሕዝ ኣለዋ? መሊኡ ኣለዋ። እንታይ እስከ ኣረ? መሊኡ ኣለዋ። እሞ እንታይ? ስማዕ እስኪ፣ ኣይ በቡ፣ ኣይ በዲኡ ዘይንብጽሖ ሰብሲ ከነምርዖ። ደሓር ከኣ ካልኣይ ግዜኡ እንዳተመርዓወስ ሓንሳእ እዩ ተመርዕዩ። ኣብዚ ፈለማ ኣባባኡ ገለ ኢልናስ ከነምርዖ ማለት ድዩ? እዚኣ ኖርማል እያ። ኣበይ ትፈልጥዎ ኢኹም ኢልኩም እንተኢሎሙና፣ ንሕና ኣይንፈልጦን ኢና ከም ዝተመርዐወ። ኣብ ቀዳማይ ምርዑ ስዋ ኣይሰተና፣ እንጀራ ኣይበልዓና ደኣ ከመይ ጌርና ክንፈልጦ ንብሎም። ኣይፈለጥኩን እሞ ካብ ገበን ናጻ ዘይገብረካ። የማነ፣ እዚኣ ኖርማል እያ እብለካ ኣለኹ። ሕጂ ጥራይ እስኻ ኣይትፍራሕ። ኣታ ኣነ ፈሪሐ ኣይኮንኩን። ደሓር ዝመጸና መውሲባ ስለ ዝፈለጥኩ እየ። ኣታ እዚኣ መውሲባ ትበሃል የብላን። ክገርመካ እዛ ስራሕ እዚኣ እንትርፎ መኽሰብ ክሳራ ትበሃል የብላን። እምበኣር ስራሕካ ኢልካ። ስራሕ እኮ ባዕልኻ ኢኻ ትፈጥሮ። ኣበላኻ የማነ፣ ኣበላኻ ሳሚ ኢሉ ክመጸና ደሊኻ? ዝተፈጥረ ስራሕ ዘይስራሕካሲ ሓድሽ ስራሕ ክትፈጥር መማሃንድስ ኢኻ። ኣይ፣ ዋይ የማነ፣ ዋይ የማነ። ሳሚ ቀሊል ሰብ ጌርካ ትወስደኒ ኣለኻ ምሽ? ሃ? ሕጂ ስማዕ። ሕራይ ጽቡቕ። እዛ ጉዳይ ክነኣትዋ ኢና። ግን እንታይ ክንገብር ኣለና መሲልካ? እዛ መርዑ ምስ ሓለፈት፣ ሶኒ ንሕና ገንዘብና ወሲድና ንሱ መርዓቱ ሒዙ ከም ዘይንፋለጥ። ከም ዝለካ ምሽ ሕቖን ከብድን ሰሜንን ደቡብን ልክዕ ከምኡ ክንከውን ኣለና። ቀሊል እንድዩ። ሰንበት ዝተመርዓወና ንሶኒኣ ኣይንፈልጦ ኣይነብሎ እብለካ ኣለኹ። ዘሐጉሰካ ናይዛ መርዓ ነገር ቀዳም እቲ ገዝሚ ልወሃብ። ቀዳም ገዝምና ተሒዝና ሰንበት ስታይ ደደኺዳ ኣለና እዩ። ኣታ እንታይ ኢኻ ታስኻ ኣይትሓስብን ዲኻ? ኢታ። ዋ፣ ስኢልካ ዲኻ ፈርጆ ከይትኣትዎ? ዋ፣ ቀዳም ወሲድና ተጠፊእና ደኣ ኣበይ ኣለዉ እቶም ኣዕሩኽ ገለገለ ተበሉና። ደሓን ደሓን ኣነ ድኻም ከቐልል እኮ እዩ። ከላ። ስማኒ ጥራይ ሕጂ። ምጅማር ጥራይ ኢኻ ትፈልጥ። የሐጒስካኒ ኣለኻ እንዶ ሕጂ። ኣብታ እንዳ ሶና ዓይኒ ኮይና ሓባ ሓባ ክንገብረላ ኢና። ባዕለይ ዝኸፍሎ ኣጆኻ። ካልኣይ ከኣ ንሶና ዓይነይ ናፊቐያ ኣለኹ በዛ ዓይነይ እያ ክትወጽእ ደልያ ደላ። ርእይ ኣቢልናያ ከኣ ንምለስ። ኣታ ነገር ዘይጸገበ ሰብሲ ምስ ጓል ዋጣ ሓጸ ድዮም ዝብሉ? እንታይ እሞ? ኣታ ኣይትፈግድን ዲኻ? ሕጂ ኸ ክትክርብ ዲኻ ደሊኻ ዘለኻ ክትክርብ? ፈቖዶ ሆስፒታልን ገለን ኣቲኻስ ሕጂ ኸ ክትመውት ዲኻ ደሊኻ? ዋላስ ማኪና ገይሩ ክረግጸካ ኢኻ ደሊኻ ዘለኻ? ዋ፣ ኣነ ህቦ። በቃ። ንስኻ ከም ተሽክለኒ እኮ ሓንቲ መዓልቲ ትርደኒ ነይራ። ትኸይድ ዲኻ ኣይትኸይድን? ኣታ ኣነ ከየኒ እዛ መርዓና ስጋብ ትሓልፍ በጃኻ ናብኡ ገጽካ ኣይትኺድ እብለካ ኣለኹ። ኣንታ ስኢልና ንዓና ቢራኻ ክስየካ ትኸይድ ዲኻ? ኣይከይድን። ማነ ከይደ ኣለኹ። ኪድ በቃ። ቻው በቃ። ኪድ። ጉዳይ ጅምርዋ ንዓና ስትረስ ገብሩልና። ባይ። እዚኣ ኸ ንዓኻ እንከ ናይ መወዳእታ። ባ፣ ባ፣ ባ። ናይ መወዳእታ። ኖ፣ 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 ቡና ኣይብላን። ስማዕኒ ንብድኻ ረሲዐዮ። ሎም ለይቲ ዝሓለምኮ። እዋይ ሰላም ሕልሚ ክትፈቱ። ስማዕኒ እንዶ። ከምዚ ዓቢ ኣዳራሽ ገለ ኮይኑ ዝስማዓኒ። ኣነ ኸኣ ኣብ መንጎ እቲ ህዝቢ እናጣቕዑ ክመርዓው ክበለልካ። ወዮ እንቋዕ ደሓን መጻኻ ክበሃል ጸንሐ መርዓውስ። ንስኻ ምስ ሓንቲ ጓል እናሳዕሳዕኩም ኣይትኣትዉን ኣብ ኣዳራሽ? ዋ። ዋ። እንታይ ደኣ ኾንካ? ዋ። እንታይ ደኣ ኾንካ ሰንቢድካ? መርዓ እኮ ኢኻ ሓሊምክለይ፣ መርዓ። መርዓ ሞት እዩ፣ ትፈልጢ ኢኺ ምሽ? እሞ እንታይ ከይትሞት ፈሪሕካ? እንታይ ሓሊምክልና ደኣ ንፈርሕ እንታይ ኢና ኣለኺ ደኣ? ደሓን፣ ክቕጽለልካ። ኣይደልን፣ ኣኹልስኒ፣ ኣኹልስኒ፣ ኣኹላስ። ጸጊቡ ዶ ክትብል ጸናሕካን? ኣትም፣ ኦኬ። ተሓዋዊሳትና እንዳና ጉዳይ። ጋህዲ ኣይንፈልጣ ወላ ሕልም ግደፍ እያ፣ ግደፍ። ወላ። ዋ፣ እንታይ ደኣ ነብሳ ነጊርዋ? እንታይ ደኣ? ንዓኻ ኸኣ ነብስኻ ነጊርካ ምሽ? ገዛ ደኣ ዓጢቕናለይ እንዴ? እታ ማይስ እንታይ ወሪድካ ነይሩ እዩ? ባዕልኻ ነዛ ነብስኻ ተጥፋ? ናይ ዓሻ እንድዩ። ተቐተለካ ኸ? ክንደይ ሰብ ሪአ እሞ ከምዚ ዓይነት ዓሻ ሰብ ሪአ ግን ኣይፈልጥን። ዓሻ እንተበሉኻ ቀረብና። እዋይ ሶሎ። ሶሎ ዓሊ። ሰብ እኮ ብድለካ እዩ። ጸርፈካ፣ ሃርመካ፣ ባእሰካ። ጠፍ ተብሎ እምበር ትጥፍጥፎ ዲኻ? ንዓይ እኮ እዚ ጠፍጢፍኒ ጥራይ ኣይኮነን፣ ጨብጪብኒ ድዩ ገለ? እዋ፣ ከምዚ ዓይነት ባእሲ ርእየ ሰሚዐ ኣይፈልጥን እየ፣ ሰሚዐ። ደሓን፣ ደሓን። እንኳዕ ጥራይ ብኡ ሓለፈልካ። ጌራ ኣውፂእካ ኣለኹ። እዋ፣ ዘሎ ኣነ ብዙሓት ሰባት እንድየ ዝፈልጥ። ገለ ካብ መኪና ዝደሓኑ፣ ገለ ካብ ውሕጅ ዝደሓኑ፣ ገለ ካብ ፖላስ ቁፅሪ ዝደሓኑ፣ ገለ ካብ ኤሌክትሪክ ዝተደሓኑ። እዚኦም ብምልኦም በዓል ገብሩ እዮም። ኣነ ኸዓ ናይዛ ብቐዳማይ ካብ ሞተይ ዝደሓንኩላ ንበዓል ገብሩ ይገርመኪ። እዋ፣ ከይዋፅእ ኣይሞተን እየ። ደሓን። በል ልክሉ ከምኡ ዓይነት ዕሽነት፣ በስመ ኣብ መንፈስ። ኡሽ፣ መፂኡ ኣሎ። እ? መን? ሓይሎም። ኣበል። ከምዛ ምሳኻ ዝፀናሕኩ ሓንቲ ካብ ብጮ ከይትብል ሓረንቲ። ስማዕ ንስኻ። ኣቤት፣ ኣቤት። እንታይ ትብል መፂኻ ኣብዚ? እዚ እኮ እንዳ ሻሂ እዩ። ሻሂ ሰቲ። ኣነ ግን ደምካ ሰትየካ፣ ሕራይ? እዚ ኣብዚ ዘሎ ስተ ውዒልካስ ደመይ ከዓ ክሰትይ? ኣታ ከምኡ ኢልካ ክምልሰለይ ኣይደልን እየ። ሕጂ ዝኽብእ ከይረኣኻ ከለኻ ውፃእ! ውፃእ! ሰሓቂ ንስኺ፣ ሰሓቂ። ግን ቀቲልኒ እዩ ነይሩ ሓውኺ ንዓይ ክትፈልጢ። ሰብ እዩ ሃሪሙ እንተበልኩ ኣብቲ ሕክምናስ መን ክኣምን? ኣንታ ሰብ እዩ ሃሪሙና፣ ንዑ ሓክሙና። ኣንታ ሰብ እዩ ሃሪሙና፣ ንዑ ሓክሙና ክንብል ምሉእ መዓልቲ። እንቃዕ ጥራይ እዚ ጌራ ኣውፅእካ። ሓይሎም ሓወይ ደኣ እሞ ምርድዳእ ዝበሃል ኣይፈልጥን እዩ። ካብ ከረድአካ ክፀፍዓካ እዩ ዘቕርቦ። ድሓር ከኣ ንስኺ ተጋጊኺ ክበጃሃልናልኪ። ማለትሲ ጠባዩ እንዳፈለጥኪ ቁሩብ ቁሩብ ትዕቅብዮ። ቁሩብ ብምስጢር ትሕዝዮ። ኣንታ ዓሻ ዲኻ? ጥንሲ እኮ ተመስጢሩ ይምስጠርን እዩ። ብዝኾነ ደሓን ሕጂ ተቐላጢፍካ ዝኾነ ግበር። ግድን ስድራ ክሰድድ ኣለካ። ስድራ መፁ ኣለዉ። ፅባሕ ፅቡቅ ጌርኩም ተቐበልዎም። እንታይ? ፅቡቅ ጌርኩም ተቐበልዮም? እይ፣ ንስኻ ከይትመፅእ እንዲኻ ምሶም። ኣታ ዓሻ። ሰብኣይ ደኣ እንታይ ክገብር ክመፅእ ናብ ትብፃሕ? ፍትዋ ሓወይ፣ ኣነ እኮ ብጣዕሚ እየ ዝፈትወካ። ካብ ምፍታው ንላዕሊ ከማን ልበይ ኣረኪበካ። ልበይ ጥራይ ከማን ኣይኮነን፣ ክብረይ እውን ሂበካ እየ። ንኽብረይ ክትሕሉ ኢልካ ስድራ ትሰድድ ብምህላውካ ብጣዕሚ እየ ዘመስግነካ፣ ካብ መጠን ንላዕሊ። ጠርጢርክኒ ነይርኪ ምሽ? ከይገድፈኪ። ምጥርጣር እኳ ዘይኮነስ፣ ግን ጓል ስለ ዝኾንኪ ይፈርሕ። ኦ፣ ንስኻ ሰዓት ክትእኽለሊ ኢኻ። ብዝኾነ ቻው፣ ንጽባሕ ዝዳላሎ ነገር ከዳሉ። ብሩኽ መዓልቲ። እዋ፣ ባዕላ ትፈልጥ። ተዓምጺጽካ ሞት፣ ተዘርጊሕካ ሞት። ወዲ ዳኣ ረቢሓ። ዋ። ዋ።